ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ሰላም ሰላም ንዓኻትኩም፣ ምክትታልኩምን ሃናጺ ሓሳባትኩምን ርእይቶታትኩምን ኣይፈለየና። ንቐደም በሉ። ገሬ መርዓዊ እዩ። ሕጽነቱ ዳርጋ ኣብ መወድኡ ኸኣ ዕድል ገይሩ ኣብ ካምቦበሎ እንዳ ኣሜሪካ ስራሕ ናይ ጋርድያ ማለት ሓላው ረኺቡ ጀመረ። እዞም ዝሰርሓሎም ሰብኣይን ሰበይትን እንተረኣዮም ክኣትዉ ክወጹ ይሰዓዓሙ። ጽቡቕ ነገር፣ ለካ ከምዚ ኣሎ እዩ ዝብል ሓሳብ መጾ እሞ ንሰበይቱ ቀልጢፉ ክረኽባ ተሃንጠየ። ሰንበት ዕረፍቱ ስለ ዝነበረ ገሬ ንዓዲ ኸይዱ ገዝኡ እትው ክብል ከሎ ስድርኡን መርዓቱን ረኸቦም። ንስድርኡ ሰላምታ ከየጽገቦም ከኣ ተቐዳዲሙ ንመርዓቱ ከምቲ ክርእዮ ዝቐነየ ክስዕማ ፈተነ። ንሳ ግን ሽሕ እኳ ባህልና ተዘይኮነ ናፊቑ እዩ ዝኸውን ኢላ ሓሲባ ከምቲ ናይ ሓበሻ ዓይነት ንምስዕዓም ምዕጉርታ ሃበቶ። ገሬ በዚ ስለ ዘይዓገበ ድሕሪ 1 ሰዓት ዝኸውን እንደገና ብዘይ ልቡ ከም ናይ ፈረንጂ ንኽስዕማ ሓዛ። ሰበይቱ ግን ብዙሕ ኣይተረድኣን። እዋእ ብሓደ ዶ ኣይጸናሕናን ክትብል ከኣ መለሰትሉ። ገሬ ሕጂ እውን ቁሩብ ሕፍረት እኳ እንተተሰምዖ ክዕገስ ብዘይምኽኣሉ ጽንሕ ኢሉ ብህርፋን ክስዕማ ብኽሳዳ ዓትዓታ። ሰበይቱ ኩሉ ነገራቱ ገሪምዋ፣ ወይለይ ሎምስ ገለይ ወሪድዎ ክበልዓኒ ይደሊ ይመስለኒ ኢላ ፈሪሃ ጠንጢናቶ ንደገ ናብ ሓማታ ተዓቑበት። መምህር ኣሕፈሮም ንቐዳማይ ክፍሊ ተምሃሮኦም ጓል ሰኣሉ ኢሎም ኣብ ጠረጴዛኦም ኮፍ ኢሎም ከለዉ፣ ሓንቲ ጓል ክዳና ቀሊዓ ክትስእል ከላ ወዲ ሰፈራ ረኣያ። ኢዱ ዊጥ ኣቢሉ ኸኣ፣ "መምህር፣ መምህር፣ ትኹቢ ትቐድሕ ኣላ" ክብል ንመምህር ኣሕፈሮም ጠርዓላ። ኣብ ሓደ ባር እዩ ነገረኛ ሳምሶን ግልበቱ ተኣማሚኑ መስተ ናይ ሓደ በይኑ ኮፍ ኢሉ ዝሰቲ ዝነበረ ሰብኣይ መንጢሉ ጨለጦ። መስትኡ ዝተመንጠለ ሰብኣይ ከኣ ኣዕረምረመ። ነገር ዝደለየ ሳምሶን፣ "እንታይ ኮንካ ተዕረምርም? ሰብኣይ እንተ ደኣ ኮንካ ንዓብዛ ደገ ውጻእ" ኢሉ ኣፈራርሖ። መስትኡ ዝተመንጠለ ሰብኣይ ምዕርምራሙ እናቐጸለ፣ "ሎሚ መዓልቲ ኣብ ህይወተይ እታ ዝኸፍአት መዓልቲ ከይኮነት ኣይትተርፍን እያ" በለ። ሳምሶን ብዓውታ፣ "እንታይ ከፊኡካ?" ክብል ዓይኒ ኣፍጢጡ ተወከሶ። ሰብኣይ ርእሱ ኣድኒኑ፣ "ንግሆ ንስራሕ ሰዓት ኣሕሊፈ ብምእታወይ ካብ ስራሕ ተባሪረ፣ ብሕርቃነይ ነዲደ ካብ ስራሕ ምስ ወጻእኩ መኪናይ ካብቲ ዘቐመጥክዋ ቦታ ተሰሪቓ ጸኒሓትኒ። ከይፈተኹ ኸኣ ብታክሲ ንገዛይ ከይደ። ኣብ ገዛይ ከኣ ሰበይተይ ምስ ካልእ ሰብኣይ ጸኒሓትኒ። ምስ ዕድለይ እናተራገምኩ ናብዚ መጺኤ። እዚ ኹሉ ከይኣክል ከኣ እንሆ ሕጂ ነብሰይ ከጥፍእ ኢለ ኣብቲ ዝሰትዮ ዝነበርኩ መስተ ዝበጽበጽክዎ ስሚ ሰቲኻለይ" በሎ። ጆን ኣብታ ዝቕመጠላ ገጠር ሓንቲ ንእሽቶይ ናይ ህዝቢ መጓዓዝያ ነፋሪት ነበረት። እዛ ነፋሪት ንሓደ ሰብ 50 ዶላር እናኽፈለት ንነበርቲ እታ ገጠር ኣገልግሎት ትህብ ነበረት። ጆን ብነፋሪት ናይ ምብራር ድሌት እኳ እንተነበሮ፣ በዓልቲ ቤቱ ሱዚ ግና በቃቕ ስለ ዝነበረት፣ ኩሉ ግዜ፣ "ንሓደ ሰብ 50 ዶላር ከፊልና ብነፋሪት ክንከይድ፣ ንኽልቴና እኮ 100 ዶላር ማለት እዩ" ተጸሊልካ ዲኻ? 100 ዶላር እኮ 100 ዶላር እዩ" እናበለት ትድህሎ ስለ ዝነበረት፣ ድሌቱ ከርዊ ኣይከኣለን። ሓደ መዓልቲ ክልቲኦም ሰብ ሓዳር ብዛዕባ እዚ ጉዳይ ክከራኸሩ ከለዉ፣ ኣብራሪ ናይታ ነፋሪት ይሰምዖም እሞ ናብኦም ቅርብ ኢሉ፣ "ሓደ ውዕል ንግበር። ኣነ በዛ ነፋሪተይ ገይረ ብናጻ ከዛውረኩም ፈቓደኛ እየ። እንተኾነ ግና ኣብታ ነፋሪት ደይብኩም ክሳብ ናብዛ ምድሪ ትወርዱ ሓንቲ ቃል እኳ ትኹን ክተምልቑ ኣየፍቅደልኩምን እየ። እንተዘይኮይኑ 100 ዶላር ከኽፍለኩም እየ" በሎም። ጆንን ሱዝን ከኣ በቲ ሓሳብ ተሰማምዑ። ኣብ ሰማይ ምስ ደየቡ ኸኣ ኣብራሪ ነቶም ኣብ ድሕሪት ኮፍ ኢሎም ዝነበሩ መታን ከሰንብዶም ኢሉ ነዛ ነፋሪት እናገላበጠ ሓንሳብ ንላዕሊ ሓንሳብ ከኣ ንታሕቲ ብናህሪ ከብርራ ጀመረ። ንፍርቂ ሰዓት ዝኸውን ከኣ ብኸምዚ ዓይነት ቀጸለ። እንተኾነ ካብ በዓል ጆን ሓንቲ ቃል እኳ ኣይተሰምዐትን። ኣብ መጨረሽታ ኣብራሪ ተስፋ ብምቑራጽ ነፋሪቱ ናብ መሬት ኣዕለባ እሞ፣ "ዘገርም እዩ። እዚ ኹሉ ከፍርሃኩም ኢለ ብናህሪ እናገላበጥኩኹምሲ ሓንቲ ቃል እኳ ከየምለቕኩም ንኽንድዚ ግዜ ምጽናሕኩም ኣዝዩ ዘደንቕ እዩ" ክብል ንበዓል ጆን ኣድናቖቱ ገለጸሎም። ብድሕሪት ተሰቒሉ ዝነበረ ጆን ትቕብል ኣቢሉ፣ "ሱዚ ብመስኮት ሰሊኻ ክትጸድፍ ከላ ዳርጋ ተዛሪበ ነይረ። እንተኾነ 100 ዶላር እኮ 100 ዶላር እዩ" በለ። ሰለስተ ኣረግቶት ኣንስቲ እናዕለላ ከለዋ፣ እታ ሓንቲ፣ "ይገርመክን እዩ፣ ኣብዚ ግዜ እዚ ረሳዒት እናኾንኩ ይኸይድ ኣለኹ። ንኣብነት፣ ብዙሕ ግዜ ኣብ መንጎ ስካላ ስካላ ደው ይብል እሞ፣ ይድይብ ድየ ወይስ ይወርድ ምንባረይ ይርስዖ" በለት። እታ ካልኣይቲ ኸኣ፣ "ኣነ እውን ከማኺ፣ ትማሊ ብዓራተይ ከለኹ፣ እድቅስ ድየ ነይረ ወይስ ካብ ድቃሰይ ሽዑ ተበራቢረ ፍጹም ክዝክሮ ኣይከኣልኩን" በለት። እታ ሳልሰይቲ እናሰሓቐት፣ "እሞ መሓዙተይሲ ኣሪግክን ኢኽን። ኣነ ደኣ ኣዝዩ ጽቡቕ ናይ ምዝካር ክእለት እንድዩ ዘለኒ። ልክዕ ከምዛ ንጠረጴዛ ክትሃርሞን ድምጺ ክስምዓካን ሓደ ዝኾነ፣ ኣነ እውን ብኸምዚ ዓይነት ቅልጣፈ ንነገራት ዝዝክር" እናበለት ነቲ ጥቓኣ ዝነበረ ጠረጴዛ ብኢዳ ኳሕ ኣበለቶ። ሽዑ ንሽዑ ኸኣ፣ "መን? መን ኢኻ?" እናበለት ሰብ ዝዃሕኩሐ መሲልዋ ማዕጾ ክትከፍት ካብቲ ኮፍ ኢላቶ ዝነበረት ብድድ ኢላ ከደት። ዝገበረቶ ሽዑ ንሽዑ ብምርሳዕ። ሓንቲ ቆልዓ ዝሓቖፈት ሰበይቲ ናብ ኣውቶቡስ እናደየበት ከላ፣ እቲ ኣውቲስታ ነቲ ቆልዓ እናረኣየ፣ "ኣብ ምሉእ ህይወተይ ከምዚ ዝኸፍእ ቆልዓ ርእየ ኣይፈልጥን" በለ። እታ ሰበይቲ ኸኣ ሰምዓቶ። እንተኾነ ሕርቃና ኣብ ውሽጣ ሒዛ ናብ ድሕሪት ቦታ ናይታ ኣውቶቡስ ብምኻድ ምስ ሓደ ሰብኣይ ኮፍ በለት። ኮፍ መባህልታ ሰብኣይ፣ "እንታይ ደኣ ዝኾረኺ ትመስሊ?" ክብል ሓተታ። "እዚ ኣውቲስታ እንድዩ ጸሪፍኒ" ክትብል መለሰት። "ተጋግዩ፣ ክጸርፈኪ ይግባእን እዩ። ኣገልጋሊ ህዝቢ ተባሂሉ ንተገልገልቲ ከኸብርን ብኣገባብ ከገልግልን ደኣ ኣለዎ እምበር፣ ክጸርፈኪ ብፍጹም ኣይግባእን እዩ" በላ። ሕርቕርቖታ ዝገንፈላ ሰበይቲ፣ "ከይደ ከዋርዶ ኣለኒ" ብምባል ካብቲ ኮፍ ኢላቶ ዝነበረት ብድድ ኢላ ተንስአት። እቲ ሰብኣይ ከኣ፣ "እወ፣ ኪዲ ደኣ ኣዋርድዮ። እንታይ ከምጽእ? ሃቢ እሞ እዚ ህበይ ክሕዘልኪ" ከኣ በላ። ሓደ በይኑ ዝጓዓዝ ዝነበረ ሰብኣይ፣ "ኣብ ዘለኻዮ ደው በል። ሓንቲ ስጉምቲ እንተ ደኣ ተንቀሳቒስካ፣ ዓቢ እምኒ ካብ ላዕሊ መጺኡ ርእስኻ ከጭፍልቐካ እዩ" ዝብል ድምጺ ይሰምዕ እሞ፣ ብፍርሒ ዝኣክል ኣብታ ዘለዋ ደው በለ። ከምቲ ዝሰምዖ ኸኣ፣ ካብቲ ጥቕኡ ዝነበረ ጎቦ ዓቢ እምኒ ኣብ ቅድሚኡ ወደቐ። "ሓንቲ ስጉምቲ ተዝኸይድ ነይረ፣ ምተጨፍለቕኩ ነይረ" ኢሉ ኸኣ በቲ ኩነታት ኣዝዩ ተገረመ። ጉዕዞኡ ኸኣ ቀጸለ። ሕጂ እውን ጽርግያ ክሰግር ክብል፣ "ደው በል፣ ሓንቲ ስጉምቲ እንተ ደኣ ተንቀሳቒስካ፣ መኪና መጺኣ ክትረግጸካ እያ" ዝብል ድምጺ ይሰምዕ። ብኡ ንብኡ ኸኣ በዚ መጸት ዘይተባህለት ዓባይ ናይ ጽዕነት መኪና በዛ ጥቕኡ እናነሃረት ሓለፈት። ሰብኣይ ኣዝዩ ብምግራም፣ "ንምዃኑ ንስኻ መን ኢኻ?" ክብል ብዓውታ ንሰማይ ገጹ ኣንቃዕሪሩ ሓተተ። ኣጆኻ ኣይትፍራሕ፣ ኣነ ካብ ኩሉ ክፉእ ዘበለ ክሕልወካ ዝተላእኽኩ መልኣኸ ዝብል ድምጺ ሰምዐ። ሰብኣይ ከይደንጎየ፣ እሞ ክምርዓው ከለኹ ደኣ ኣበይ ኔርካ? ክብል ብቁጥዐ ሓተቶ። ኣየ! ብርሃን! ሓደ ንጉስ ንኹሎም ሰብኡት ዓዲ ጸዊዑ፣ ሰበይትኹም እትመልከኩም ዘበልኩም ኣብ ሓደ መስርዕ፣ ንሰበይትኹም እትመልኩ ኸኣ ኣብ ካልእ መስርዕ ተሰርዑ ኢሉ ኣዘዘ። ብዘካ ሓደ ሰብኣይ ከኣ ኩሎም ሰብኡት ዓዲ ኣብቲ ሰበይቶም እትመልኮም ዝብል መስርዕ ተሰርዑ። ንጉስ ከኣ ኣዝዩ ሓዘነ እሞ፣ ኣዝዩ ዘሕዝን እዩ። ብዘካ ሓደ ኩልኹም ሰብኡት እዛ ዓዲ ኣንስትኹም ይመልካኹም ማለት ድዩ? ኣብዚ ዓዲ ሓደ ሰብኣይ ጥራይ ከም ዘሎ ሎሚ ፈሊጠ እናበለ ኣንጸርጸረሎም። ነቲ በይኑ ተሰሪዑ ዝነበረ ሰብኣይ ጸዊዑ ኸኣ፣ ኣታ ጅግና፣ ንዓ እስከ፣ ከመይ ጌርካ ናብዚ መስርዕ ጀጋኑ ከም ዝበቓዕካ ነዞም ፈራሃት ሰብኡት እዛ ዓዲ ንገሮም በሎ። እቲ ሰብኣይ ከኣ፣ ዝኸበርኩም ንጉስ፣ ኣነ እውን ኣብዚ መስርዕ ክስራዕ ሰበይተይ ኣዚዛትኒ በለ። ኣየ! ብርሃን! ተመን እንተ ደኣ ኣጓኒፍኒ፣ ከይቀተልክዎ እንተ ደኣ ኣምሊጡ፣ እንተወሓደ ክሳብ ሓደ ወርሒ ናብታ ቦታ ከይደ ይከታተሎ። ሓሰኻ እንተ ደኣ ለጊቡኒ ወይ እውን እናተመገብኩ እንተ ደኣ ርእየዮ ግና፣ ከም ስርዓት ነብሰይ ግንብንብ ይብለኒ። እዝስ ካብ ምንታይ ይኸውን? ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለባሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ።